ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ከመይ ጸኒሕኩም? ኣብ ናይ ሎሚ መደብና ቶፕ 10 ሙዚክ ሒዝናልኩም ቀሪብና ኣለና። ኣብ ናይ ሎሚ ቪድዮና ብፍሉይ ኬዝ ቶፕ 10 ፕላስ ብምግባር ኢና ክንጅምር። ሳብስክራይብ ብምግባር ጸኒሕትኩም ምሳና ክኾን ይዕድም። ቶፕ 10 ፕላስ 1። ኣብ ናይ ሎሚ ቶፕ 10 ፕላስ 1 ደረጃ ተሰሪዓ ዘላ ደርፊ ንጉሰ ኣባዲ ኣስናኑ ስናኑ። ኣርጊፍወን ሃልዩ ሒቑ ሒቑ ኣብ ዓተራ። ኣስናኑ ትብል ዜማ TDF ኣስናን ጸላእታ እንዳርገፈት ኣብ መርበብ ዩቱብ 2.4 ሚልዮን ተመልካቲ ብምርካብ 10 ፕላስ 1 ደረጃ ሒዛ ኣላ። 10ይ። ሸዊት መዝገቦ ምስ ሰመረ መዝገቦ ብምልፋን ቤተይ ትብል ጣዕሚ ዜማ 2.6 ሚልዮን ተመልካቲ ብምርካብ ኣብ መርበብ ዩቱብ 10ይ ቤት ደረጃ ሰሪሓ ኣላ። ቤተይ፣ ንስኹም ቤተይ፣ ቤተይ። ታሽዓይ፣ ማህሌት ገብረ ጊዮርጊስ፣ ሃምበለይ ንዓሞ፣ ስዋ ጽራይ ጣዕሞ። ንዓሞ፣ ሃምበለይ ንዓሞ። 2.7 ሚልዮን ተመልካትን ሰተይቲ ጽራይ ስዋን ብምርካብ ታሽዓይ ደረጃ ተሰሪዓ መርበብ ዩቱብ ዳስዋ ቀይራቶ ኣላ። ሃሌ። ሰምዑለይ እንዶ። ሻምናይ፣ ኤደን ገብረስላሴ፣ ኣንታ ጎብለለ። ኣንታ ጎብለለ ትግራዋይ። ኢላ ንጎብለል ሰራዊት ትግራይ ብምግላጽ 2.72 ሚልዮን ተመልካቲ ዩቱብ ብምርካብ ኣብ ሻምናይ ደረጃ ጎብሊላ ትርከብ። ኸደ፣ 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 እንዳሳደደ፣ እንዳደደ። ሻብዓይ። ሰሓብ። ሄሎ ጂ። ቦኔትዋ። መርከብ ቦኒትዋ፣ ነበርያ ነበረ። ነበርያ ነበረ። እንታይ ነበረ? TDF ጀግንነቱ ሰነ 21 ነመስከረት ታወዲ። ብዝኾነ ኣብ ሰነ 21 ተደሪኻ ዝተደርፈት ደርፊ TDF 2.7 ሚልዮን ተመልካቲ ብምርካብ ኣብ መርበብ ዩቱብ ሻውዓይ ደረጃ ሒዛ ትርከብ። ወይ። ነበርያ። ሻድሻይ፣ ሙሉጌታ ማሉዳ፣ ኣብ ሕደግ ውረድ። ብንትዋረድ ኣብ ጽጌረዳ ዛፍ ዓቢዳ። ዝብል ጣዕሚ ዜማ TDF 3 ሚልዮን ተመልካቲ ብምርካብ ኣብ ሻድሻይ ደረጃ ተሰሪዓ ኣላ። ሓምሻይ፣ ኣማኑኤል የማነ፣ ሃሪረ፣ ትግራይ ሃሪረ። ኣነስ ሃሪረ፣ ሃረ። ሃረርታ ትግራይ ማዕረ ክንደይ ምዃኑ ብምግላጽ 3.5 ሚልዮን ተመልካቲ ብምርካብ ሃረርታ ትግራይ ኣብ ሓምሻይ ደረጃ ኣትሒዝዎ ይርከብ። ሃሪረ፣ ኣንደ ሃሪረ፣ ሃሪረ። ሄዮ፣ ዲጄ ኣሹ ትግ ትግ። ዲጄ ኣሹ ምስ ኤልሳ ወልደ ጊዮርጊስ ብምዃን ኣትሕደግኒ። ኣትሕደግኒ፣ ኣትሕደግኒ፣ ሕደግኒ፣ ሕደግኒ። ንሱ ኣትሕደግኒ ክብል፣ ንሳ ከመይ ነገረ ክትብል። ከይተረባረቡ 5 ሚልዮን ተመልካቲ ብምርካብ ራብዓይ ደረጃ ወፂኦም ኣለዉ። ሳልሳይ፣ ኤፍሬም ኣማረ፣ ኢሎማ፣ ትጥፋእ ዘርኣ ትጽነት ኢሎማ። ኢሎማ፣ ትጥፋእ ዘርኣ ይጽነት ኢሎማ፣ ኢሎም። ንትግራይ ክትጸንት ማዕረ ክንደይ ከም ዝበልዋ ብምባል 5.1 ሚልዮን ተመልካቲ ብምርካብ ሳልሳይ ደረጃ ሒዛ ኢሎማ። ካልኣይ፣ ኣማኑኤል የማነ፣ ዓደይ ዓድላትኒ፣ ዓዲ ስቡሕ ዛንታ፣ ናእዳ ዘይብላ ሕፍሪ ፍሽኽታ፣ ዓደይ። ዓደይ ብምባል ዓድና እንዳስታወሰ ናብ 7 ሚልዮን ተመልካቲ ብምርካብ ኣብ ካልኣይ ደረጃ ተሰሪዑ ይርከብ። ዓደይ ዓዲ ኩሉ ዓደዮ ዓደይ። ቀዳማይ ትምኒት ወልዳይ ሰጋር እምኒ ዓረ። ዘይትጸሮ በደል ምስ ወረደ ኣይከኣለን ጨኪኑ ልብኾን መሬተይ ክዋደቕ ይብል። ሰጋር ሰጋረይ ኢላ ንጀጋኑ ሰራዊት TDF ብምግላጽ 7.4 ሚልዮን ተመልካቲ ዩቱብ ብምርካብ ንኹሎም ሰጊራ ሰጋረይ ኣብ ቀዳማይ ደረጃ ኮሪዓ ትርከብ። ዋይ ክጥዕም ክጽብቕ ሓሊፉ ክውጋዕ ዶ በለ ንጉስ ኣባዲ። እዚ ኩሉ ዝኾነ ኣብ ትሕቲ ፈጣሪ ሳላኹም እዩ እሞ ጀጋኑ TDF። ናይዚ ቅንያት ብጣዕሚ ዝፈተኽዋ ጣዕሚ ዜማ TDF ሳላኹም ትብል ደርፊ ጋቢዘኩም ኣለኹ። የቐኒልና ስለ ትዋሕስኩም ክብርን ምስጋናን ንዓኹም። ህይወት ከፊልካ ህይወት።